بسكرين تلفزيون انفتو من اند نقنن سنة طبباويان نجنزب كبلا نناي دبي عبيت هافات مناي تنقساقسي شنتي بيت كم زخونا انت نغيرناكم انتي سمعكم لومي فيديو استدقف مسكح كحي نمسمعون مؤمنون زخبد حقي حزنا لكم قريبنا لنا ورقاو دقس يبلوم نايزي ورقاو دقس زقرم مغبغنا ناي سب الرخصت يوم تمغبت دما انفلطنن اند نغنن ناي ኢትዮጵያ ስነ ጥበባውያን እየን ናይ ሰብ ርኽሰት ንሓደ ሰባት ረስሓት እዩ ንስተወሰና ናይ ኢትዮጵያ ኣርቲስታት ግና ናይ ሃፍትን ዝናን ምንጪ እዩ ኮይኑ ዘሎ ንሎሚ እዚ ጉዳይ እዚ ጉድዚ ከመይን እንታይን ከም ዝኾነ ምስ ሰማዕኹም ክድንግጹ ፍሉጥ እዩ ንዓመታት ዘጠቕላዕናለንን ደውልና ከም ንግስቲ ዝቆፀርናየንን ደቂ ኣንስትዮ ጓል ኣንስተይቲ ኣርቲስት ንገንዘብ ክትብል ክብርን ሃይማኖትን ሸይጣ ንምዝራቡ ዝኸብድ ውርደት ከም ዝተፈጸማ እንትንሰምዕ ኣዝዩ ከቢድ እዩ ክቡራት ተኸታተልቲ መደብና እዚ ቀልዲ ወይ ድማ ካብ ሓቂ ዝረሓቐ ኣይኮነን ንሎም ዘካፍለኩም ታሪኽ ኣድነቕቶምን ከም ኣብነታውያን እንቆፅሮምን ሓደ ናይ ኢትዮጵያ ደቂ ኣንስትዮ ኣርቲስታት ኣብ ዱባይ ዕፁብ በሪ ድሕረ መጋረጃ ንገንዘብ ክብላ ስለ ዝፍጸመኦ أمرخا قبولو زي خد منور تكبارن مسكح كحوردتات زغلص ميستريو سناي مكتتال تاريخو زجمر بحانت منسي تسفا زلوا غورزو ناي ميك اب ارتيست زخونت هانا استبحالت غوالانستيت ايو ناي هانا عبي حلما عبي ኢትዮጵያና ኢንዱስትሪ ፊልሚ ናብ ዝለዓለ ደረጃ ንምብጻሕዩ ትምኒታ በዚውን ብጣዕሚ ተድንቃን ከም ኣክትኸውን ትምንያን ዝኮነት ሓንቲ መርአያ ኣርቲስት እውን ኣላታ ንሳውን ኣብዚ ሓፀረ እዋን ተፈላጢት ዝኾነትን ኣብ ውስን ግዝያት ዝና ዘርኸበትን ተዋሳኢት ሚሚስታር ዝተባሃለት ተዋሳኢት እያ ሚሚስታር ናይ ኩሉ ነገር ሓለፋ ዝረኸበት ኣርቲስት እያ ቆንጅናኣ ናይ ቁንጦት ናብራ ሂወታ ብሰሙን እትቀያየሮ መኻይን ብሚሊዮናት ዝቁፀሩ ተኸተልቲ ዘፍረየት ናይ ሶሻል ሚድያ ድህረ ገጻ ኩሉ ነገር ፍጹም ይዝመስል ነይሩ ኮይኑ ግን ምዚ ዝረኸበቶ ብርሃን ዘሎ ድሕረ መጋረጃ ሓደ ዘይረአ ዝተኸወለ ጸልማት ኣሎ ሚሚስታር በቦርሑን ዕርፍት ብዝብል ምኽንያት ናብ ዱባይ ትበርር እያ ጉዕዛኣ እውን ኩሉ ግዜ ምስጢራዊ እዩ ምስ ማንም ሰብ ኣይትጓዓዝን ኣይትራኸብን ኩሉ ብሕቡእ እዩ ዝከናወን ነይሩ ካብ ዱባይ እንትትምለስ ግና ኩሉ ግዜ ምስ ሓደሽቲ መኻይንን ወይ ድማ ብሓደሽትን ክባራን መጋየፂያ ትምለስ ኣና ከም ማንም ኣድናቂት እዛ ሰብ እዚኣ ክንደይ ናይ ዓድለኛና ብለት እውን ትሓስብ ነበረት ሓደ መዓልቲ ግን ናይ ሃና ሕልሚ ብሩህ ክኾን ወሰነት እዚ ድማ ናይ ሚሚስታር ናይ ግሊ ሜክ ኣብ ስርሒታ ማለት እውን ካብ ስራሓ ባሃንደበት ክስተለዓለት ሚሚስታር ብመተካእታን ሃና ክትቆፅራ ተገበረ ሃና ድማ እቲ ዝግበር ዘሎ ክትኣምን ኣይካለትን ምስተድንቃን እትፈትዋን መርአያ ክትኸውን እትሓስባን ዝነበረት ኸኾ ተዋሳኢት ምስራሕ ሕልማ ብሩህ እናኾነ ከም ዘሎ እያ ፈሊጣ ዘላ ንዝተወሰኑ ሰሞናት እውን ኩሉ ነገር ብደስ ዝብል መንገዲ ብፅቡቕ መንገዲ ተጓዓዘ ኮይኑ ግን ሃና ቀስ ብቀስ ንዕንታ ጋሻ ዝኾነ ነገር ምዕዛብ ጀመረት ሚሚ ሓደ ግዜ ፍሊ ዝበለ ሽታ ከም ዘለዋ ክትስተውዕል ጀመረት ዋላ እቲ ክባር ዝበሃል ሽቶ እኳ እንተተቐብአት ዘይለቅቕ ካብ ውሽጣ ዘይወፅእ ዝመስል ብጣዕሚ ዝርብሽ ሽታ ሓደ ግዜ እውን ገጻ እውን ናብ ብጫ ዝቕይር ሕብሪ ከምኡ እውን ከቢድ ናይ ድኻም ስምዒት ትዕዘበላ ነይራ ካብዚ ኩሉ ነገር ግን ንሃና ዘደንገፃን ግራ ዘእተያን ሓደ ጉዳይ እዩ ናይ ሚሚስታር ሞባይል ዝረኣየቶ ናይ መልእኽቲ ጽሑፍ ናይ ወርሓዊ ድግስ ድሉው ትዲኺም በዚ እውን እቲ ወርቃማ ሻወር እውን ብኣኺ እዩ ዝጅመር ወርቃማ ሻወር ድግስ ዝብሉ ቃላት ግን ንሃና ክርድእዎ ኣይከኣሉን ድሕሪ ውስናት መዓልታት ድማ ሚሚ ናብ ሃና ቀሪባ ሃና ጽባሕ ናብ ዱባይ ክንበርር እየ ንስኺ እውን ክሓቢርክን ክትኸድ ኢኺ ዓብዪ ናይ ፊልሚ ስራሕቲ ኣለኒ ስለዚ ድማ ናይ ሜክ ኣብ ኣርቲስት ድማ ኣብ ጎኒ ክትኸውን ኣለዋ ክትብል እውን ተዛረበታ ናይ ሃና ልቢ ትርክትኣ እውን ዕፅፊ ወሰኸ ብጣዕሚ ተሓጎሰት ናብ ዱባይ ብፍላይ ድማ ምስ ተድንቃን እትፈትዋን ኣርቲስት ሚሚ ብፅባሕቱ ድማ ናብ ዱባይ በረራን ኣካየዳ ኣብቲ ቦታ ምስ በፅሓ ድማ ብዛዕረፋሉ ሆቴል ኣቀባብላ ከም ንጉስ ዝኣቱ ዘሎ እዩ ዝመስል ነይሩ ወይኒ ግን ሚሚ ንዕረፍቲ ዝመፀት ኣይትመስልን ኩሉ ግዜ ብጭንቂ ዝተመልአት እያ ነይራ ስልኪ እንትዘራረብ እውን ብሽኽሽኽታ ትዕልል ኣብ ካልኣይ መዓልቱ ምሸት ግና ሚሚ ሰሓቢ ጸሊም ቀሚስ ለቢሳ
ሓና ኣነ ብጣዕሚ አንገብጋብ ዝኾነ ናይ ድግስ ስራሕ ስለ ዘለኒ ክሳብ ዝምለስ ግን ንስኺ ካብዚ ሆቴል ክትወፂ ከይትወፂ ኣብዚ ክትፀንሓለታ ኢላ ድማ ኸደት። ናይ ሃና ልቢ ድማ ብጥርጣረ ተመለ። እዚ ወርቃዊ ሻወር ዝተባሃለ ድግስ ሎሚ እዩ ነይሩ። ስቕ ኢላ ድማ ክትቕመጥ ወይ ድማ ክትሕልፎ ይደለየትን። ናይ ሚሚ ምስጢር ክትፈልጥ እውን ደለየት። ብድፍረት ድማ ንሚሚ ብሕቦ ክትከታተላ ጀመረት። ሚሚ ካብቲ ሆቴል ወፂኣ ናብ ሓደ ናይ ዱባይ ዓብዪ ሆቴል ኣምርሐት። ናብ ላዕለዋይ ፎቕ ድማ ብሊፍት ተጠቒማ ደየበት። ሃና ድማ ብናይ ኣገልግሎት ሊፍት ተጠቒማ ናብቲ ፎቕ ደየበት። እቲ ኮሪደር ብፀጥታ እዩ ተዋሒጡ ዘሎ። ናይ ፔንታ ሃውስ በሪ እውን ክልተ ገዘፍቲ ሓለውቲ ኣለዎም እና በቲ ሓደ ናይ ኣገልግሎት በሪ ማለት እውን ትንፋሳዊ ሒፃ ብጥንቃቐ ተፀግዐት። እቲ በሪ እውን ብንእሽተይ ክፋል ተኸፊቱ ነበራ። በታ ንእሽተይ ክፍተት ተቐሚጣ ንውሽጢ እንትዕዘብ ኣብ ሂወታ ሪኣቶ ዘይትፈልጦ ምርኣ ቅበሎ ብዘይኽእል ከቢድን ውሽጣዊ ስምዒታታትን ተምላስ ብተምላስ መስካሕካሕን ትዕይንትን ተመልከተት። እቲ ክፍሊ ብድብዛት መብራህቲ ወርቃማ ዝበርህ እዩ ነይሩ። ኣብ ማእኸል ድማ ኣብ ብጣዕሚ ግዙፍን ክባራት ዝኾኑ ሶፋታት ዓረብ ዝመስሉ ቢሊነራት ሰባት እውን ተቐሚጦም ኣለዉ። ኣብቲ ክፍሊ ውሽጢ እውን ማእኸል ዘሎ ምንጻፍ ግና ልዕሊ 10 ዝኾና እንፈትወንን እነድንቐንን ስነ ጥበባውያን ኢትዮጵያ ሞዴላት ኢትዮጵያን ብብርከን ተንበርኺኸን ይርከባ። ካብኣተን ሓንቲ ዝኾነት ድማ ሚሚ ስታር እውን ትርከበን። በዚ ድማ እቲ ሓደ ቢሊነር ናብ ግንባር ሚሚ ተጸጊዑ ሚሚ ዕንተ ዓፊና ርእሳ ንላዕሊ ኣንቃዕሪራ ሃበቶም። በዚ ድማ እቲ ሰብኣይ ክዝረብ ዘይኽእል መስካሕካሒ ናይ ውርደት ድርጊት ፈጸመላ። ሃና እዚ ኩሉ ጉድ ትዕዘብ እያ ዘላ። ድምፃ ንምቁፅፃር እውን ክልተ ኢዳ ኣብ ኣፍኣ ሓቲማቶ ዘላ። ከብዳ ተሓማዘቐ ናይ ተምላስ ስምዒት ተሰምዓ። እቶም ካልኦት ቢሊነራት እውን እናሰሓቑ የጣቕዑ ኣለዉ። እዚ ናይ ሰይጣን ስነ ስርዓት እዚ ናይ ውርደት ፀግዒ ሓደ ብሓደ ኣብ ኩለን ሞዴላትን ኣርቲስታትን ተፈጸመ። እቶም ብቢሊነራትን ንዕግበቶም ኩሉ ኣብ ገፀን እተን ኣርቲስታት ናይ ርኹሰት መንፈስ ከፍስስለን ማለት እውን ክብረተንን ክቐንጥጡለን ይረኣዩ። እዚ ድማ ገንዘብ ከም ወረቐት ይብትኑለን። ሃና እቲ ኩሉ ጉድ እንትትዕዘብ እውን ኣብ ካሜራ ኣብ ውሽጢ ቪድዮ እናቐድሐት እያ። ናይዘን ኣርቲስታት ገፃ ናይዞም ቢሊነራት ክፉእ ስሓቕን ኩሉ ኣብ ካሜራ ኣትረፈቶ። ድንገት ድማ እቲ ሓንቲ ኣርቲስት ንናይ ሃና ጽላሎት ስለ ዝረኣየት በዚ ድማ ሰብ ኣሎ ክትብል ድማ ተዛረበት። ሃና ነዚ ምስ ሰምዐት ዘለዎ ሓይሊ ፀንቂቓ ካብቲ ቦታ ደረጃታት እትፍቕ እናዘለለት ናብ ጎናታት ዱባይ ተሰወረት። ብድሕሪኡ ድማ ሃና እናንቀጥቀጠት ናብ ኣዲስ ኣበባ ተመለሰት። ኩሉ ነገር እውን ሓደ ናይ ኢንተርኔት በዓል ሞያ ግዙፍ ዝኾነ እሙን ዝኾነ ሚድያ እቲ ቪድዮ ረከበት። ሂወታ ዋላ ኣብ ሓደጋ እንተነበረ እዚ ኩሉ ሚስጥር ንክቃላዕ እውን ወሰነት። ናይ ሚድያ እውን ተዘርግሐ። ናይ ዱባይ ናይ ውርደት ድግስ ዝብል ሽም ተዋሂብዎ ድማ ኣብታ ከተማ መዘራረብ ብዛዕባ ተፈጠረ። እዘን ከም ንግስቲ ዝምለኽን ዝነበረ ኣርቲስታት ኢትዮጵያ ብሓደ ግዜ ቀልበንን ኸብረንን ተገፈፋ። ናይ ፊልሚ ኮንትራተን እውን ተሰረዘ። ናይ ሙዚቃ ዝግጅታት እውን ተቋረፀ። ናይ ሚሚ ስታር ናይ ቅንጦት ናብራ ኣብ ሓንቲ ፀሓይ ሙሉእ ብሙሉእ ሃደሽደሽ በለ። ናይ ሃና ድፍረት ናይ ሓንቲ ተራ ሰብ ጅግንነት ናይ ብዙሓት ዓይኒ ክግለጽ ጀበረት። ንሳ ብብርሃን ድሕረ መጋረጃ ዝተሓበአ መነወሪ ናይ ዝና ደልሃመ ተጋለጸት። እዚ ታሪክ ኣብ ሶሻል ሚድያ እንትንዕዘቦም ናይ ቅንጦት ናብራ ኩሉ ግዜ ትኽክለኛ ከም ዘይኾነ እዩ ዘመረና። ትኽክለኛ ስክዒት ወይ ድማ ትኽክለኛ ብርሃፅን ብኽእለትን ዝመጽእ እምበር ብውርደትን ብርኽሶትን ዝርከብ ናይ ሃፍቲ ምንጪ ጉዕዙ ምዃኑ እዩ ዘርእየና። ክቡራት ተኸታተልትና ካብዚ ልቢ ዝሰብር ታሪክ እንታይ ተማሂርኩም? መልስኹም ኣብ ኮመንት ተቐምጡና። ሰሰናዩ ሰላም።